ሰላም ክቡራት ተኸታተልቲ ህድሞና ቲዩብ፣ ኣብዛ ሓዳስ ቻነል ሳብስክራይብ ይኹን ሼር ይኹን ላይክ ትገብሩ ዘለኹም ብጣዕሚ እንዳመስገንኩኹም እየ። ከም መቐጸልታ ናይቲ ዝተፈላለየ ኣፕሊኬሽናት ይኹን ሶፍትዌራት፣ ዝተፈላለዩ ዌብሳይታት ክንመሃሃር ዝኸፈትና እዛ ቻነል፣ ንሎም መዓልቲ ድማ ሰለስተ ጠቐምቲ እየን ዝበልክወን ኣፕሊኬሽናት ሒዘልኩም መፅእ ኣለኹ። እታ ቀዳመይቲ ስናፕሲድ እትበሃል ኮይና፣ እዛ ኣፕሊኬሽን እዚኣ ብጣዕሚ ብልፅቲ ብጎግል ዝተሰርሐት ናይ ኤዲቲን ኣፕሊኬሽን እያ ማለት እዩ። ዝተፈላለየ ስእልታት ኤዲት ትገብረላ ማለት እዩ። እታ ካልኣይቲ ድማ ካም ስካነር ትበሃል ኮይና፣ እዛ ኣፕሊኬሽን እዚኣ ዝኾነ ይኹን ብፅሑፍ ዘሎ ኣብ ክንዲ እንዳ ስካነር ከይድካ ስካን ትገብሮ፣ ባዕልኻ ብካሜራኻ ስኢልካ ናብ PDF ክትቅይሮ ትኽእል፣ ወይ ከዓ ናብ ዝተፈላለየ ዓይነት ዶኩሜንት ክትቅይሮ ትኽእል ማለት እዩ። ብጣዕሚ ፅብቕቲ ኣፕሊኬሽን እያ። ካብ ከይድካ ባዕልኻ ስካን ክትገብርን ገለን፣ ባዕልኻ ስኢልካ PDF ትቕይረልካ፣ ብኢሜይል ጌርካ ናብቲ ክትሰዶ ደሊኻ ዘለኻ ትሰዶ ማለት እዩ። እዚኣ ንምንታይ ትጠቅም? ንኣብነታት ቤት ፅሕፈታት ዝኾነ ፎርም ዝደለልና ብልኻ፣ እታ ፎርም ሞባይልካ ስኢልካ ናብ PDF ቀይርካ ናብኦም ትሰደሎም። እዚኣ ብጣዕሚ ፅብቕቲ ኣፕሊኬሽን እያ ማለት እዩ። እታ ሳልሰይትን ናይ መወዳእታን ድማ ህያ ትበሃል ኣፕሊኬሽን ኮይና፣ እዛ ኣፕሊኬሽን እዚኣ ዝኾነ ዘይትፈልጦ ክድውለልካ ይኽእል እዩ። እቲ ዝድውለልካ ዘሎ ግና ሓቀኛ ደዋሊ ድዩ ወይስ ስፓም ወይ ፍራውድ እዩ ቸክ ትገብረልካ ማለት እዩ። ትፈልጦ ስፓም ወይ ፍራውድ ከዓኒ ከደናጉርኻ ወይ ክሰርቁኻ ዝደልዩ ደወልቲ ኣለዉ። ብቴሌፎን ገይሮም ደው ኢሎም ናብ ከምዚ ዌብሳይት እቶ ወይ ከምዚ ስደደለና ይብሉኻ ማለት እዩ። ከም ትፈልጦም ከም ትካል ወይ ከዓ ከም ቀረብትኻ መሲሎም ከሽክዑኻ ይኽእሉ እዮም ማለት እዩ። እዛ ኣፕሊኬሽን እንድሕር ኣላትካ ግን እቲ ትድወለልካ ዘሎ ናይ መን ምዃኑ፣ ሓቀኛ ድዩ ሓቀኛ ኣይኮነን ትፈልጦ ማለት እዩ። እዚ ሓፂር መግለፂ ናይዘን ኣፕሊኬሽናት ዝነበረ ኮይኑ፣ ከመይ ከም ዝሰርሓን እንታይ ከም ዝመስላን ብሓባር ንርአ። ሕራይ፣ ተቐዳመይቲ ኣዳልያ ዘለኹ ኣፕሊኬሽን ስናፕሲድ እትበሃል ብጎግል ዝተሰርሐት ንዝተፈላለዩ ስእልታት መዕረይ እትኸውን ወይ ኤዲተር እትኸውን ኣፕሊኬሽን እያ ማለት እዩ። እዛ ኣፕሊኬሽን እዚኣ ብጣዕሚ ጠቓሚት እያ። ብዙሕ ብልጫታት እውን ኣለዋ ካብቲ ካልእ ኣፕሊኬሽናት። ዳርጋ ዝበለፀት ኤዲተር ክትብላ እውን እትደፍር ኣፕሊኬሽን እያ ማለት እዩ። እዛ ኣፕሊኬሽን ከምዚ ዓይነት ምስሊ ኣለዋ። እዛ ዘንቀሳቐሳ ዘለኹ እያ። ብጣዕሚ ጠቓሚት እያ። ምስ ከፈትናዮ ሕጂ ከምዚ ዓይነት ምስሊ ኣለዋ ማለት እዩ። ንኽፈታ። ምስ ከፈትናዮ ከምዚ ዓይነት ምስሊ ኣለዋ። ኣብዛ ፕላስ ጠዊቕካ ዝኾነ ስእሊ ትእቱ። ስእሊ ንእትወላ። እዛ ስእሊ እዚኣ እቲና ኣለና ማለት እዩ። ነዛ ስእሊ እዚኣ ብዙሕ ነገራት ክትቅይረላ ትኽእል ኢኻ በዛ ኣፕሊኬሽን ጌርካ። ንኣብነት ሕብርታት ክትቅይረላ ትኽእል፣ ክተብርሃ ትኽእል፣ ክተጽልማ ትኽእል፣ ዝተፈላለየ ሕብሪ ክትገብረላ ትኽእል። ንኣብነት ኣብዚ ዘሎ ሕጂ ብራይትነስ ኣቲና ነብርሃ ንኽእል ኢና። ትርእይዋ ኣለኹም? ከምዚ ጌርካ ክተብርሃ ትኽእል ኢኻ። ካልእ እንታይ ኣሎ? እዛ ስእሊ ትርእይዋ እንዳሃለኹም ፈጸጋ ኣለዋ እዛ ጓል። እዚ ፈጸጋ እውን ክትኣልዮ ትኽእል ኢኻ በዛ ኣፕሊኬሽን እዚኣ ጌርካ። ኣብዚኣ ሂሊን ኣቲኻ ተዕብያ ነታ ስእሊ፣ ነዚ ፈጸጋ ከምዚ ጌርካ ትጥውቖ፣ ወዲ ኣሎ ይኸደልካ። ትርእይዎ ኣለኹም? ነዚ ፈጸጋ ከይዱ። ራእይዎ። ፈጸጋ በዚ ንጸጋም ወገን ነበረ ፈጸጋ ተኣልዩ ኣሎ። በዚ ንየማን ዘሎ እውን ክትኣልዮ ትኽእል ኢኻ ማለት እዩ። ኣብዛ ቱልስ ኣቲኻ ሂሊን ትጥውቕ። ትርእይዎ ኣለኹም? ከምዚኣ እንድሕር ጌርካ ፈጸጋ ተኣልዩ። ወዲኣ። ብጣዕሚ ጽብቕቲ ኣፕሊኬሽን እያ። ብዙሕ ብልጫታት ኣለዋ። ብጀካ እዚ እውን ስእሊ ክትጠውዮ ትኽእል፣ ዝኾነ ሕብሪ፣ ሓድሽ ሕብሪ ከተላብሶ ትኽእል። ዝተፈላለየ ትርእይዎ ኣለኹም። ብጣዕሚ ጽብቕቲ ኣፕሊኬሽን እያ ማለት እዩ። ስናፕሲድ ትበሃል። ብጥርሑ ኣብ ጎግል ኣላትኩም ወይ ከዓ ኣብ ፕሌይ ስቶር ኣላትኩም ንምባል እየ። ብጥርሑ ኣብ ፕሌይ ስቶር ኣላትኩም፣ ብናጻ እያ፣ ጎግል ዝሰርሓ እያ። ዝኾነ ዘፍርሕ ነገር የብላን። ብጣዕሚ ጽብቕቲ ኣፕሊኬሽን እያ። ወይ ድማ ኣብ ታሕቲ ኣብ ዘሎ ሊንክ ኣቲኹም ዳውንሎድ ክትብልዋ ትኽእሉ ኢኹም ማለት እዩ። ናብ ፕሌይ ስቶር ክወስደኩም እዩ። ኣብ ፕሌይ ስቶር ኣቲኹም ዳውንሎድ ትገብርዋ ማለት እዩ። ናብታ ካልኣይቲ ኣፕሊኬሽን ንኺድ። ሕራይ፣ እታ ካልኣይቲ ኣፕሊኬሽን ካም ስካነር እያ ትበሃል። እዛ ኣፕሊኬሽን እዚኣ እንታይ ትገብረልና? ከምቲ ኣቐዲመ ዝገለጽክዎ፣ ዝኾነ ይኹን ቤት ጽሕፈታት ወይ ዌብሳይታት ኣፕሎድ ክትገብሮ ዝደለኹም ዓይነት ፎርም እንድሕር ኣሎ፣ ካብ እንዳ ስካነር ከይድኩም ነቲ ዘሎ ወረቐት ስካን ጌርኩም ብኢንተርኔት ትሰድዎ። በዛ ኣፕሊኬሽን ስኢልካ ናብ PDF ትቕይረልካ ማለት እዩ። ብቐሊል ድማ ኣፕሎድ ትገብሮ ወይ ትሰዶ ማለት እዩ ካብ ሞባይልካ። ብጣዕሚ ጠቓሚት ኣፕሊኬሽን እያ። ካብ ኮለል ተመራጺ ትኸውን ማለት እዩ እዛ ኣፕሊኬሽን። እዛ ኣፕሊኬሽን ብናጻ ኣብ ፕሌይ ስቶር ኣላትኩም፣ ኣብ ታሕቲ ሊንክ ኣሎ፣ ኣብኡ ጠዊቕኩም እውን ዳውንሎድ ክትገብርዋ ትኽእሉ ኢኹም ማለት እዩ። መጀመርያ ምስላ ከምዚ ዝመስል፣ ከምዚ ትርእይዋ ዘለኹም እዛ ማእኸል ዘላ፣ እዛ ዘንቀሳቕሳ ዘለኹ እያ። ምስ ጠወቕናያ ከምዚ ዓይነት ምስሊ ኣለዋ። ስኪፕ ንብሎ፣ እዚ ኣድቨርታይዝመንት እዩ። ከምዚ ዓይነት ምስሊ ኣለዋ። መጀመርያ ምስ ጠወቕናያ ከምዚ ዓይነት ምስሊ ኣለዋ። ኣብዛ ካሜራ ትርእይዋ ኣለኹም፣ ኣብኣ ንጥውቕ። ኣብዛ ካሜራ ምስ ጠወቕና ትርእይዎ ኣለኹም ኣብዚ ታሕቲ ሕጂ ኣነ ወረቐት ገይረ ኣለኹ። ነዛ ወረቐት ክስእላ እየ። ንኣብነት እየ ዘርእየኩም ዘለኹ። ነዛ ወረቐት ምስ ሰኣልክዋ ንዓ ጥራይ ፈልያ ኣምጺኣታ ኣላ። ተዕብያ ተንእሳ ትኽእል ኢኻ። ዝኾነ ቅርጺ ከተትሕዛ ትኽእል ኢኻ። ኣነ ኣብዛ ራይት ዘላ ኣብኣ ጥውቕ፣ ትርእይዎ ኣለኹም፣ ይዕርያቶ፣ ኣብሪሃቶ። ብPDF ሴቭ ክትገብሮ ትኽእል ኢኻ ማለት እዩ። ዝኾነ ሕብሪ እውን ክትቅይረሉ ትኽእል ኢኻ። ኣብዚ ታሕቲ ዘሎ ሕብርታት ትርእይዎ ኣለኹም። ዝኾነ ሕብሪ ክትቅይረሉ ትኽእል ኢኻ። ኣብዛ ራይት እንድሕር ጠዊቐ ሴቭ ኮይና ኣላ። ነዚኣ ክሰዳ እንድሕር ደልየ ኣብዚኣ ትርእይዎ ኣለኹም ኣብ ላዕሊ PDF ትብል ኣላ። ብኣ ጌርካ ክትሰዳ ትኽእል ኢኻ። ወይ ከዓ ኣብዛ ሼር ጠዊቕካ ናብ ዝደለኻዮ ከም PDF ሼር ክትብላ ትኽእል ኢኻ። ከም ስእሊ እውን ሼር ክትብላ ትኽእል ኢኻ። ከም ዶኩሜንት ሊንክ ጌርካ ሼር ክትብላ ትኽእል ኢኻ። እቲ ሊንክ ሽዑ ነቲ ዋና ይመጾ፣ ነቲ ሰዲድካሉ ዘለኻ ኣብታ ሊንክ ምስ ጠወቐ ክኸፍታ ይኽእል። PDF ከዓ ከምዛ ዌብሳይታት፣ ዋላ ስእሊ እውን ከምዛ ዌብሳይታት ማለት እዩ። ብጣዕሚ ጽብቕቲ ኣፕሊኬሽን እያ። ክትጠቕመኩም ተስፋ ገብር። ብናጻ ኣላትኩም ኣብ ፕሌይ ስቶር። ሳልሰይትን ናይ መወዳእታ ኣፕሊኬሽንን ከምቲ ኣቐዲመ ዝጠቐስክዋ ካብ ስርቂ ክተድሕነካ እትኽእል ብልፅቲ ኣፕሊኬሽን እያ። እዚ ኣፕሊኬሽን እዚኣ ዝኾነ ይኹን ሰብ ምስ ዘይትፈልጦ ምስ ዝድውለልካ ከዓ እሞ ኣብዚ ህያ እትብል ኣፕሊኬሽን ክመፃካ እዩ። እንታይ ዓይነት ስራሕ ኣለዎ፣ ከምዚ ትካል እንድሕር ኮይኑ ሽም ናይቲ ትካል መፃካ፣ ውልቀ ሰብ እንድሕር ኮይኑ ድማ ናይታ ውልቀ ሰብ መፃካ ማለት እንድሕር ተመዝጊቡ ኣሎ። እንድሕር ዘይተመዝጊቡ ኣሎ ግን ሕጂ ንኣብነት ኣነ ዘይፈልጦ ሰብ ዝድወለኒ ይቕበሎ፣ ሰራቂ ምዃኑ ምስ ፈለጥኩ ኣብቲ ሪቪው ናይዚኣ ወይ ከዓ ሪፖርት ገብሮ። ሪፖርት ምስ ገበርኩ ኣብዚኣ እዩ ሴቭ ዝኸውን ሪፖርት ምስ ገበርክዎ። ሕጂ ካልእ ሰብ ንኻልእ ሰብ እንድሕር ደዊሉሉ እዚ ንዓይ ክሰርቀኒ ዝፈተነ፣ እዚ ኣፕሊኬሽን እዚኣ እዚ ሰብ እዚ ከምዚ ፈቲኑ ነይሩ ኢላ ትነግሮ ማለት እዩ። ብከምዚ ሕጂ ዳርጋ ብዙሕ ሰረቕቲ ኣብዚ ኣፕሊኬሽን ተመዝጊቦም እዮም ዘለዉ። ንዓኻ ካብኦም ሓደ ምስ ዝድውለልካ ትነግረካ እዚ ሰብ እዚ ከምዚ ከምዚ ፍራውድ እዩ ወይ ስፓም እዩ ትብለካ ማለት እዩ። ብጣዕሚ ጽብቕቲ ኣፕሊኬሽን እያ። ምስ ሳምሱንግ እውን ርክብ ስለ ዘለዋ ተኣማኒት እያ ማለት እዩ። ምስ ሳምሱንግ ርክብ ኣለዋ። ዝኾነት ሓዳሽ ሞባይል ክትገዝእ ከለኻ እውን ብፍላይ እዘን ሕጂ መፅአን ዘለዋ እዛ ህያ ኣብቲ ታሕቲ ትመፅእ እያ ማለት እዩ። ኣብቲ ትሕቲ ቁፅሪ ትመፅእ እያ፣ ህያ ዝብል መፃካ እዩ። እዞም ትካል እዚኦም እሙናት እዮም ማለት እዩ። ብዙሕ ደሸግር የብላን። እዛ ኣፕሊኬሽን ከምዚ ዓይነት ምስሊ ኣለዋ፣ ከምዚ ትሪእዋ ዘለኹም። እዚ ምስሊ እዛ ኣብ ፕሌይ ስቶር ብናፃ እያ ዘላ። ምስ ጠወቅካያ እውን፣ ምስ ጠወቅካያ ሕጂ ቁፅሪ ቴሌፎንካ ክትባ ኣለካ። ንመእተዊ ድኾነካ ድኾነ ዋላ ቁፅሪ ቴሌፎን ክትባኻ፣ ድኾነ ቁፅሪ ቴሌፎን ክትባ ትኽእል ኢኻ። ግድን ኣይኮነን እቲ ቀንዲ፣ ድኾነ ቁፅሪ ቴሌፎን ክትባኻ ንመእተዊ ማለት እዩ። ምስ ከፈትካያ ከምዚ ዓይነት ምስሊ ኣለዋ ማለት እዩ። ምስ ከፈትካያ ከምዚ ዓይነት ምስሊ ኣለዋ። ኣብዚ ብሎክ ሊስት ኣቲኻ ብሎክ ዝገበርካዮም ክትሪኦም ትኽእል ኢኻ። ኣብዚ ሴቲንግ ኣቲኻ ከዓኒ ብዙሕ ነገራት ሴቲንግ ክትገብር ትኽእል ኢኻ። ንኣብነት እዛ ካልኣይቲ ዘላ እንድሕር ጠዊቕና ትሪእዋ ኣለኹም። እዚ ኣክቲቬት እንድሕር ገይረያ ዝኾነ ሰብ ዘይፈልጦ እንድሕር ደዊሉለይ ባዕላ ኣውቶማቲካሊ ሜሴጅ ከም ትሰደሉ ክትገብር ትኽእል ኢኻ። ቀዳመይቲ ከዓ እዛ ኮል ሴቲንግ ትብል ኣላ። ኣብዚ ኣቲኻ እውን ስፓም ወይ ፍራውድ እንድሕር ደዊለልካ ብሎክ ትገብሮ። ተፈራሒ ቁፅሪ እንድሕር ደዊለልካ ከዓኒ መንስሙ ተምፃልካ፣ ኣብዚ መጠንቀቕታ ተምፃልካ፣ ዎርኒንግ ተምፃልካ ማለት እዩ። ብጣዕሚ ፅብቕቲ ኣፕሊኬሽን እያ። ክትጠቕመኩም ተስፋ ገብር። ነዛ ሓዳሽ ቻነል ንምዕባይ ሳብስክራይብን ላይክን ሼርን ከይረሳዕኹም። ንሎም መዓልቲ ዘዳለኽወን ሰለስተ ኣፕሊኬሽናት እዚአን እየን ነይረን። ብኻልእ ክሳብ ንራኸብ ኣነ ድማ ንዓኹም ሰናይን ሰላምን እምነየልኩም።